ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 23 ታሕሳስ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ትግባረ መደባቶም ብምግምጋም ኣብ ውጥን ስራሕ 2026 ዘትዩ። ኣብ ንኡስ ዞባ ዓዲ ቀይሕ ዕቃበን ሓለዋን ሃብቲ ገረብ ኣብ ምስሳን መበቆላዊ ኣግራብ ዝምስገን ውጽኢት ተረኺብዎ። ኣብ ንኡስ ዞባ ኣፍዓበት ንጽጉማት ስድራ ቤታት ጨቓዊት ተዓዲሎም። ኤውሮጳዊ ሕብረት ኣብ ልዕሊ ሩስያ ንዘጽንዖ እገዳታት ብ6 ኣዋርሕ ኣናዊሕዎም። እስራኤል፣ ግሪኽን ቆጵሮስን ኣብ ዞባዊ ምትሕብባር ዘተኮረ ዝርርብ ኣካይደን። መንግስቲ ቻይና፣ ጃፓን ብጉዳይ ኒክሌሳዊ ኣጽዋር ተኹታኹ ስጉምትታት ካብ ምውሳድ ክትቁጠብ ጸዊዑ። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ትግባረ መደባቱ ብምግምጋም ኣብ ውጥን ስራሕ 2026 ዘትዩ። ወኪል ኤሪና ደምሳስ ጸጋይ ንዘዳለዎ ጸብጻብ ፊልሞን ዞሙይ ከቕርበልና እዩ። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ብ18ን 19 ታሕሳስ ትግባረ መደባቱ ኣብ ዝገምገመሉ ርክብ ኣብ 2026 ኣብ ጉዳያት መንእሰያትን ደቂ ኣንስትዮን ጸቒጡ ከም ዝሰርሕ ገሊጹ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ኣድማዕነት ልምዓታዊ ንጥፈታት ንኽብርኽ፣ ከምኡውን ባህልን ክብርታትን ሕብረተሰብ ብግቡእ ንኽዕቀብን ንኽወራረስን ካድረታትን ሓለፍትን ኣብነት ኮይኖም ክመርሑ ኣዘኻኺራ። ሓላፊ ፖለቲካዊ ጉዳያት ኣቶ እድሪስ ዓሊ ብዘቕረቦ ጸብጻብ፣ ልምዓታዊ መደባት ንምዕዋት ከምኡውን ንቕሓት ህዝብን ሲቪል ሰራሕተኛታትን ክብ ንምባል ዝተኻየደ ስልጠናታት ውጽኢታዊ ከም ዝነበረ ኣብሪሁ። ሓላፊ ውድባዊ ጉዳያት ኣቶ ኣሕመድ ዓብደልቃድር ብወገኑ፣ ኣብ ምሕያል ውዳበታት፣ ማእቶታዊ ንጥፈታትን ምሕብሓብ ስድራ ስዋኣትን ናይ ዝተሰላሰለ ዕማማት ጸብጻብ ኣቕሪቡ። ኣብቲ ርክብ ብደረጃ ንኡስ ዞባታት፣ ንኡስ ጨናፍርን ውዳበ ሲቪል ሰራሕተኛታትን ዝተዓመ መደባት ዘንጸባርቕ ጸብጻባት ቀሪቡን ተዘትዩሉን። ተሳተፍቲ መወዳእታ፣ ደገፍ ንስድራ ስዋኣትን ማእቶታዊ ንጥፈታትን ብዝሓየለ መልክዑ ክድፍኣሉ፣ ከምኡውን ኣብ ገለ ትካላት ማሕበራዊ ኣገልግሎት ዝረአ ሸለልትነትን ዘይሓላፍነታዊ ኣሰራርሓን ክእረም ዝብል ለበዋታት ኣቕሪቦም። ኣብ ንኡስ ዞባ ዓዲ ቀይሕ ዝካየድ ዕቱብ ዕቃበን ሓለዋን ሃብቲ ገረብ ኣብ ምስሳን መበቆላዊ ኣግራብ ዝምስገን ውጽኢት ከም እተረኽቦ ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ግርማይ ኣብርሃ ገሊጹ። ኣብ ምብራቓዊ ኣጻድፍ ምምሕዳር ከባቢ ሳፊራ ዝርከብ ኣብ 2022 ዝተተኽለ ልዕሊ 30,000 ፈልስታት ሳላ ዝተገብረሉ ናብዮትን ሓለዋን ከም ዝጸደቐ፣ ኣብ ምምሕዳራት ከባቢ መሰንጎ ዙላ፣ ኢጊላ፣ ተኾንዳ፣ ሲቢሮሳ፣ ሓይኖባ፣ ዓዲግራት፣ ደርዓ፣ ሰምዲ፣ ዓዲ ኳንታን ማእለውያን በብግዜኡ ዝተተኽለ እውን ብተመሳሳሊ ኣብ ጽቡቕ ደረጃ ከም ዝርከብ ብኣብነት ሓቢሮም። ንኮማዊ ንጥፈታት ምግራብ ኣመልኪቱ ኣቶ ግርማይ ኣብ ማይ ኩዖታት፣ ደንደስን ጽርግያን ካልእ ከባቢታትን ዝተተኽለ ፈልስታት ብኮም ምክትታል ስለ ዝግበረሉ ውጽኢቱ ዕዉት ከም ዝኾነ ገሊጾም። ኣመሓዳሪ ሓይነባ ኣቶ ጀማል መሓመድ ሽፋ ብወገኑ ኣብ ዓድታት ላዕላይን ታሕታይን ሕምብርተን፣ እምባሃሲት፣ ምድረጊዳ፣ ኣሰሓርተን ዕቡኽለረገን ኣብ 2017 ብ7,000 ፈልስታት ዝፈለመ ምትካል ኣግራብ ልዕሊ 80,000 ከም ዝበጽሐ ብምሕባር ኮማዊ ምግራብ ውጽኢታዊ ከም ዝኾነ ኣረዲኦም። ኣመሓዳሪ ምምሕዳር ከባቢ ሳፊራ ኣቶ ኣሕመድዲን ስሌማን ብግዲኡ፣ መበቆላዊ ኣግራብ ምዕቃብን ምስሳንን ግዴታ ስለ ዝኾነ ብሰፊሑ ከም ዝድፋኣሉ ኣፍሊጦም። ኣብ ሓለዋ ኣግራብ ዝተዋፈሩ ብወገኖም ንቕሓት ሕብረተሰብ እናበረኸ ብምምጽኡ ውጽኢት ምዕቃብ ኣግራብ ዝምስገን ከም ዝኾነ ገሊጾም። ኣብ ንኡስ ዞባ ኣፍዓበት መነባብሮ ጽጉማት ስድራ ቤታት ንምምሕያሽ ብዝካየድ ዘሎ ጻዕሪ ጨቓዊት ተዓዲሎም። ካብቲ ጨቓዊት እቲ 86% ንደቂ ኣንስትዮ ከም ዝተዓደለ ተፈሊጡ። ኣቐዲሙ ኣብ ኣገባባት ምርባሕን ኣመጋግባን ደርሁ፣ ሰፈር ደርሁን ክግበረሉ ዘለዎ ክንክንን ጽሬትን፣ ሜላታት ምክልኻልን ሕማማትን ባልዓትን ወዘተ ዘተኮረ ኣስተምህሮ ንተጠቀምቲ ከም እተዋህበ ወኪል ኤሪና ሓቢሩ። ካብ ቤት ጽሕፈት ሕርሻ ንኡስ ዞባ ኣፍዓበት መንእሰይ ዓብዱራሕማን ያዕቆብን ክኢላ ምርባሕ እንስሳ ወይዘሮ በይዳ ዑስማንን ኣብ ዝሃብዎ ሓበሬታ፣ ምርባሕ ደርሁ ኣካል ንኡስ ርቡሕ ቃጾ ሕርሻ ከም ዝኾነ ጠቒሶም፣ ኣብ ምምላእ መኣዛዊ መግቢ ስድራ ቤት ዓቢ ኣስተዋጽኦ ከም ዘለዎ ሓቢሮም። ብዘይካዚ ኣብ ምምሕዳራት ከባቢ ብዛዕባ መፍረ ደርሁ ንሓረስቶት ጎስጓሳት ስልጠናታትን ከም ዝተዋህበ እውን ተገሊጹ። ኣብ ንኡስ ዞባ ኣፍዓበት ኣብ 12 ምምሕዳራት ከባቢ ልዕሊ 16,000 ናይ ገደና ደርሁ ከም ዘለዋ እቲ ዝተረኽበ ሓበሬታ ኣፍሊጡ። ኣብ ሓውሲ ከተማ ጋሕቴላይ ተደኪና እትርከብ መደበር ጥዕና ኣብ ምውሓስ ጥዕና ዜጋታት ልዑል ኣበርክቶ ትገብር ከም ዘላ ተሓቢሩ። ሓላፊ እታ መደበር ጥዕና ነርስ ጃምዕ ማሕሙድ ኣብ ዝሃቦ ሓበሬታ፣ ብዝካየድ ዘሎ ኣስተምህሮታት ተጠቃምነት ህዝቢ እናበረኸ ከም ዝመጸ ብምግላጽ፣ ከም ውጽኢቱ ሸፈነ ክታበት ትሕቲ 5 ዓመት ህጻናት 98% ክበጽሕ እንከሎ፣ ኣብ ትካል ጥዕና እናተመላለሳ ናይ ዝሓርሳ ነፍሰ ጾራት መጠን ድማ ናብ 30% ከም ዝዓበየ ኣረዲኦም። ተገልገልቲ ብወገኖም እታ መደበር ጥዕና ብቐረባ መሰረታዊ ኣገልግሎት ዝረኽቡ ከም ዝሓገዘቶም ብምጥቃስ፣ መጸበዪ ነፍሰ ጾራት ክጽገን፣ ናብ ማእከል ጥዕና ትሰግረሉ ባይታ ክፍጠርን መመላለሲት ሕሙማት ኣምቡላንስ ክትምደበሎምን ተላብዮም። መደበር ጥዕና ጋሕቴላይ ንነበርቲ ዓሱስ፣ ዓዲ ሹማ፣ ኣልዓሳን ማያጣልን ክንክን ቅድምን ድሕርን ሕርስን መወለዳን ኣገልግሎት ወለንታዊ መርመራ፣ ፋርማስን ካልእ ኣገልግሎታትን ከም ትህብ እዩ ዝሕበር። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ኤውሮጳዊ ሕብረት ኣብ ልዕሊ ሩስያ ንዘጽንዖ እገዳታት ብ6 ኣዋርሕ ኣናዊሕዎም። ኣባል ሃገራት ትማሊ 22 ታሕሳስ ኣብ ዘካየድኦ ኣኼባኤን ኣብዚ ስምምዕ ከም ዝበጽሓ ተቓሊሑ። በዚ መሰረት እቲ ንጽላታት ንግዲ፣ ፋይናንስ፣ ጸዓት፣ ቴክኖሎጂ፣ ኢንዱስትሪን መጓዓዝያን ዒላማ ዝገበረ እገዳታት ክሳብ 31 ሓምለ 2026 ክቕጽል እዩ። ብዘይካዚ እተን ኣባል ሃገራት ንዩክሬን ዝግበር ወተሃደራዊ ደገፍ ክብ ንምባል እውን ቃል ኣትየን ኣለዋ። ኤውሮጳዊ ሕብረት ካብ 2014 ጀሚሩ ኣብ ልዕሊ ሰብ መዝን ኩባንያታትን ሩስያ እገዳታት ከም ዘጽደቐን ኣብ 2022 ብዝለዓለ ከም ዘስፍሖን ጸብጻባት የረድኡ። ሩስያ እውን ኣብ ልዕሊ እቲ ሕብረት ብተመጣጣኒ ዝበለቶ ስጉምቲ ከም ዝወሰደት ዝጠቕሱ ጸብጻባት፣ ብሰንኪ እዚ ዝምድና ክልቲኦም እናኸረረ ይኸይድ ከም ዘሎ የረድኡ። ሃገራት ምዕራብ ንኲናት ዩክሬን ብዘተ ኣብ ክንዲ ምፍታሕ፣ ኣብ ልዕሊ ሩስያ ጸቕጢ ኣብ ምፍጣር ተጸሚደን ከም ዘለዋ እዩ ዝግለጽ ዘሎ። እስራኤል፣ ግሪኽን ቆጵሮስን ትማሊ 22 ታሕሳስ ኣብ ዞባዊ ምትሕብባር ዘተኮረ ዝርርብ ኣካይደን። እዚ ዝተገልጸ መራሕቲ እተን ሃገራት ኣብ ከተማ ኢየሩሳሌም ኣብ ዘካየድዎ ስሉሳዊ ርክብ እዩ። እቶም መራሕቲ ኣብ ዝሃብዎ ሓበራዊ ጋዜጣዊ መግለጺ፣ ዞባዊ ሰላምን ምርግጋእን ንምርግጋጽ፣ ከምኡውን ኣብ ቁጠባ፣ ጸጥታን ጸዓትን ምትሕብባር ንምክያድ ተሰማሚዖም። ብዘይካዚ ንሓይሊ ኤሌክትሪክ እስራኤል፣ ግሪኽን ቆጵሮስን ምስ ኤውሮጳ ንምትእስሳር ዝዓለመ ፕሮጀክት ጽኑዕ ተወፋይነት ከም ዘለዎም እውን ገሊጾም። ኣብቲ ኣጋጣሚ ቀዳማይ ሚኒስተር እስራኤል ቤንያሚን ናታንያሁ፣ ሃገሩ ምስ ግሪኽን ቆጵሮስን ዘለዋ ጸጥታዊ ምትሕብባር ንምዕማቕ ከም ዝተሰማምዐት ገሊጹ። ቀዳማይ ሚኒስተር ግሪኽ ኪሪያኮስ ሚትሳኮሲን ፕሬዚደንት ቆጵሮስ ኒኮሎስ ክሪስቶዶልፒስን ብወገኖም ኣብ ዓውድታት ጸዓትን ጸጥታን ልዑል ምትሕብባር ምክያድ ኣገዳሲ ከም ዝኾነ ኣስሚሮምሉ። እዚ ከምዚ ኢሉ እንከሎ፣ ሰለስቲኦም መራሕቲ ከም ኣካል ናይቲ መበል 10ይ ስሉሳዊ ዋዕላ እስራኤል፣ ግሪክን ቆጵሮስን ትማሊ 22 ታሕሳስ ዕጹው ኣኼባታት ከም ዘካየዱ እውን ተገሊጹ ኣሎ። መንግስቲ ቻይና፣ ጃፓን ብጉዳይ ኒክሌሳዊ ኣጽዋር ተኹታኹ ስጉምትታት ካብ ምውሳድ ክትቁጠብ ጸዊዑ። መንግስቲ ቻይና ነዚ ጻውዒት ዘቕረበ ሓደ ላዕለዋይ በዓል ስልጣን ጃፓን፣ ብሰንኪ እቲ እናኸፍአ ዝኸይድ ዘሎ ዞባዊ ጸጥታዊ ሃዋህው፣ ሃገሩ ኒክሌሳዊ ኣጽዋር ክትውንን ከም ዘለዋ ድሕሪ ዝሃቦ ሓሳብ እዩ። ብዘይካዚ ሚኒስተር ምክልኻል ጃፓን ሃገሩ ድሕነታን ንምርግጋጽ ነቲ ንምውናን ምፍራይን ኒክሌሳዊ ኣጽዋር ዝኽልክል ውዕል ዳግመ ግምት ምግባር ንዝርከቦ ኩሉ ኣማራጺታት ከም እተዘራረበሉ ከም ዘለዋ እዩ ተሓቢሮም። ኣፈኛ ሚኒስትር ጉዳያት ወጻኢ ሊ ጂያንግ እቲ መግለጺታት ንኣህግራዊ ሕግን ስርዓትን ከምኡውን ንውዕል ዘይምሕጋዝ ኒክሌሳዊ ኣጽዋር ቀጥታ ሓደጋ ዘእቱ ከም ዝኾነ ኣጠቂቖም። ብዘይካዚ ውድድር ሸመተ ኣጽዋር ዝኸትልን ኣብ ዞባ ኤስያ ፓስፊክ ሰላምን ምርግጋእን ዘርዘርግን ከም ዝኾነ ብምጥቃስ ጃፓን ንኣህግራዊ ሕግታትን ውዕላትን ከተኽብር ተማሕጺኖም። ማሕበረሰብ ዓለም ንስጉምትታት ጃፓን ደው ከብልን ክቃወምን እቲ ኣፈኛ ብተወሳኺ ጸዊዑሎም። ኢራን ልኡላውነታን ንምክልኻል ዝዓለመ መደባት ምምዕባል ሚሳይል ኣብ ዘተ ከም ዘይተቕርቦ ኣፍሊጣ። መንግስቲ ኢራን ነዚ ዝሓበረ እስራኤልን ኣሜሪካን መደባት ምምዕባል ሚሳይላት ኢራን ንምግታእ ወተሃደራዊ ወይ ዲፕሎማስያዊ ጸቕጢ ንምግባር ይሰርሓ ከም ዘለዋ ኣብ ዝግለጸሉ ዘሎ እዋን እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ኣብ ዝሃቦ መግለጺ፣ መደባት ምምዕባል ሚሳይል ንልኡላውነትን ግዝኣታዊ ሓድነትን ሃገሩ ንምክልኻል ዝዓለመ ከም ዝኾነን ፈጺሙ ዛዕባ ዝርርብ ከም ዘይከውንን ሓቢሮም። ብዘይካዚ እቲ ኣፈኛ ኣሜሪካን እስራኤልን ኣብ መደባት ምምዕባል ሚሳይል ሃገሩ ይኽተሎ ኣለዋ ንዝበሎ ምስሉይነትን ድርብ መለክዒታትን ነጺግዎም። ኣብ መደበራታ ሓያሎ ሚሳይላት ከም ዘለዋ እትሕብር ኢራን፣ ኣብ ልዕሊኣ መጥቃዕቲ ምስ ዝፍጸም ካብ ምጥቃሙ ድሕር ከም ዘይትብል እያ ከተጠንቅቕ ጸኒሓ። ህንድን ኒውዚላንድን ኣብ ናጻ ንግዲ ምልውዋጥ ዘተኮረ ስምምዕ ከም ዝኸተማ ሓቢረን። እቲ ስምምዕ ኣብዚ ዓመት እዚ ኣስታት 3 ቢልዮን ዶላር ንዝነበረ ክልተኣዊ ንግዳዊ ምልውዋጥ ኣብ ዝመጽእ 3 ዓመታት ብዕጽፊ ንምዕባይ ምዃኑ ተገሊጾም። ብመሰረት ስምምዕ ኒውዚላንድ ኣብ ዝመጽእ 15 ዓመታት ኣብ ህንዲ ልዕሊ 15 ቢልዮን ዶላር ዝግመት ወፍሪ ክትገብር እያ። እቲ ስምምዕ ኣብ ምድንፋዕ ቁጠባዊ ክልቲአን ሃገራት እወንታዊ ኣበርክቶ ከም ዝህልዎ እዩ ዝእመት። ኣቐዲማ ምስ ብሪጣንያን ዖማንን ተመሳሳሊ ስምምዓት ዝኸተመት ህንዲ ምስ ሜክሲኮ እውን ኣብቲ ጉዳይ ክትፈራረም መደብ ከም ዘለዋ ገሊጻ ኣላ። ጃፓን ብሳዕቤናት ሓደጋ ምንቅጥቃጥ ምድሪ ንኣስታት 15 ዓመታት ስርሑ ኣቋሪጹ ንዝጸንሐ ብደረጃ ዓለም ዝዓበየ ትካል ኒውክሌሳዊ ጸዓታ ዳግማይ ከም ዝጅምር ገሊጻ። ባይቶ ጃፓን እቲ ኣብ ወደባዊት ከተማ ኒጋታ ዝርከብ ግዙፍ ትካል ስርሑ ንምጅማር ዝኽእል ውሳነ ከም ዘሕለፈን ኣብ ቀረባ ግዜ ኣገልግሎት ከም ዝህብን ሓቢሩሎም። ምጅማር እቲ ትካል መጠን ተጠቃምነት ተሓዳሲ ጸዓት ንምስፋሕን ተጠቃምነት ከሰል ንምንካይን እወንታዊ ተራ ከም ዝህልዎ እዩ ዝጥቀስ። ኣብ 2011 ኣብ ጃፓን ብዝተኸስተ 9 ሬክተር ምንቅጥቃጥ ምድሪ ዝበዝሑ ኒውክሌሳዊ ትካላት እታ ሃገር ብኣሉታ ከም ዝተጸልዉን ኣገልግሎት ኣቋሪጾም ከም ዝጸንሑን እዮም ጸብጻባት ዘረድኦም። ከም ሳዕቤኑ ጃፓን ጠለባት ጸዓት ንምምላእ እትዕድጎ መጠን ነዳድን ከሰልን ከም ዝወሰኸ ዝፍለጥ ኮይኑ፣ ኣብ 2025 ጥራይ ነዳዲ ንምሽማት ኣስታት 70 ቢልዮን ዶላር ከም ዝሃለኸት እዩ ዝሕበር። ኣባል ሃገራት ውድብ ዩሮ ኤስያን ቁጠባውን ጸጥታውን ዝምድነአን ንምምዕባል ክጽዕራ ምዃነን ሓቢረን። መራሕቲ ናይተን ሃገራት ብ21 ታሕሳስ ኣብ ሩስያ ኣብ ዘካየድዎ ዓመታዊ ዋዕላ ቁጠባ ኣባላት ንምድንፋዕ ክካየድ ንዝጸንሐ ምትሕግጋዝ ክሰፍሕ ምዃኑ ኣፍሊጦም። ብዘይካዚ እቶም መራሕቲ ሃገራቶም ዞባዊ ጸጥታ ንምውሓስ ብዕቱብ ከም ዝሰርሓ ኣብቲ ርክብ ኣነጺሮም። ኣብ 2025 ኣብ መንጎ ኣባል ሃገራት ልዕሊ 100 ቢልዮን ዶላር ዝግመት ንግዳዊ ምልውዋጥ ከም ዝተኻየደ ጸብጻባት የረድኦም። ኣብ 2015 ዝተመስረተ ዞባዊ ቁጠባዊ ውድብ ዩሮ ኤስያን ንሩስያ፣ ካዛኺስታን፣ ቤላሩስ፣ ኪርጊስታን ኣርሜንያን ዝሓቁፍ ውድብ እዩ። ሓይሊ ባሕሪ ኢራን ኣብ ወሽመጥ ፋርስ ንልዕሊ ሰሙን ዝቐጸለ ልምምድ ኣካይዶም። እቲ ልምምድ ዓቕሚ ሓይሊ ባሕሪ ሃገሩ ንምድንፋዕን ጸጥታ ናይቲ ከባቢ ንምውሓስን ዝዓለመ ምዃኑ ኣዘዝቲ ሓይሊ ባሕሪ ኢራን ገሊጾም። ብዘይካዚ እቲ ልምምድ በቲ ሞያዊ ኣካል ንዝካየድ ዘይሕጋዊ ንግዳዊ ንጥፈታት ኣብ ምግታእ እወንታዊ ተራ ከም ዝህልዎ እቶም ኣዘዝቲ ሓቢሮም። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኢራን ፈተነ ክሩዝ ሚሳይል ካብ ሳብማሪን ከም ዘካየደት ኣፍሊጣ። ጸጥታ ወሽመጥ ፋርስ፣ ወሽመጥ ሆርሙዝን ባሕሪ ዖማንን ብሰንኪ ዘይሕጋዊ ንግዳዊ ምንቅስቓሳት ኣብ ሓደጋ ይኣቱ ከም ዘሎ እትገልጽ ኢራን፣ ሃገራት ናይቲ ዞባ ሓበራዊ ምክትታለን ከዕብያ ጸዊዓ ኣላ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ዜና ኣርእስተ ዜና ክደግመልኩም። ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ትግባረ መደባቱ ብምግምጋም ኣብ ውጥን ስራሕ 2026 ዘትዩ። ኣብ ንኡስ ዞባ ዓዲ ቀይሕ ዕቃበን ሓለዋን ሃብቲ ገረብ ኣብ ምስሳን መበቆላዊ ኣግራብ ዝምስገን ውጽኢት ተረኺብዎ። ኣብ ንኡስ ዞባ ኣፍዓበት ንጽጉማት ስድራ ቤታት ጨቓዊት ተዓዲሉ። ኤውሮጳዊ ሕብረት ኣብ ልዕሊ ሩስያ ንዘጽንዖ እገዳታት ብ6 ኣዋርሕ ኣናዊሕዎ። እስራኤል፣ ግሪኽን ቆጵሮስን ኣብ ዞባዊ ምትሕብባር ዘተኮረ ዝርርብ ኣካይደን። መንግስቲ ቻይና፣ ጃፓን ብጉዳይ ኒክሌሳዊ ኣጽዋር ተኹታኹ ስጉምትታት ካብ ምውሳድ ክትቁጠብ ጸዊዑ። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።